ሰላም፣ ከመይ ተምስዩ ዝኸበርኩም ተዓዘብቲ ፈነወ ኤሪ ቲቪ? ሰዓት 9 ኮይኑ ንሎሚ ሓሙስ 20 ነሓሰ ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ መወሸቢ ማእከል ኣዲባራ ኣብ ዝተገብረ መርመራ ክልተ ሰባት ብኮሮና ቫይረስ ከም ተለኽፉ ተረጋጊጹ። ኣልማዕቲ ጀራዲን ካብ ገማግም ዓበይቲ ሩባታት ክርሕቁን ናይ ምግራብ ባህሊ ከዘውትሩን ተሓቲቶም። ኣብ ንኡስ ዞባ ሰንዓፈ ብውሕጅ ዝተበላሸወ መስመራት መጓዓዝያ ብወፈራታት ይጽገን ኣሎ። ኣብ ዜናታት ወጻኢ፣ ቱርኪ ኣብ ማእከላይ ባሕሪ ተካይዶ ዘላ ዕደና ባርያዊ ጋዝ ከተቋርጾ ንዝቐረበላ ጻውዒት ነጺጋቶ። ኤውሮጳዊ ሕብረት ንውጽኢት ፕረዚደንታዊ ምርጫ ቤላሩስ ነጺግዎ። ኢራን ብውሽጣዊ ዓቕማ ሓደስቲ ሚሳይላት ከም ዘማዕበለት ኣፍሊጣ። ዝርዝር ዜና፣ ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከል ኣዲባራ ዞባ ጋሽ ባርካ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ከም ተለኽፉ ተረጋጊጹ። ክልቲኦም ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ 13 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 306 በጺሑ ኣሎ። 274 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 32 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 20 ነሓሰ 2020። ናብ ካልእ ዜና ምስ ንሰግር፣ ሎሚ ዓመት ክራማት ብዝወረደ ብርቱዕን ዘይነበሩን ወሓይዝ ኣብ ዞባ ጋሽ ባርካ ኣብ ገማግም ሩባታት ዘልምዑ ሓረስቶት ከቢድ ክሳራታት ከም ዝወረዶም ይፍለጥ። ነዚ ንምውጋድ ሓረስቶት ካብ ወሰናስን ሩባታት ርሒቖም ልምዓታዊ ንጥፈታቶም ከሰላስሉን ዓበይቲ ኣግራብ ክተኽሉን ሚኒስትሪ ሕርሻ ተሓሳሲቡ። ወኪል ኤሪና ኣካል መብራቱ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ሊድያ ተኽለማርያም። ኣብ ዞባ ጋሽ ባርካ ኣብ ወሰናስን ዓበይቲ ሩባታት ዝካየድ ንጥፈታት ልምዓት ጀራዲን ቀንዲ ጠንቂ ናይቲ ኣብ ግዜ ብርቱዕ ክራማት ዝኽሰት ኣሰካፊ ፍግረ መሬትን ዕንወት ጀራዲንን ስለ ዝኾነ፣ ሓረስቶት ነዚ ኣብ ግምት ብምእታው ካብ ገማግም ዓበይቲ ሩባታት ርሒቖም ንጥፈታቶም ከሰላስሉ፣ ከምኡ እውን ኣግራብ ናይ ምትካል ባህሊ ከዘውትሩ ጨንፈር ሚኒስትሪ ሕርሻ ጸዊዑ። ኣብቲ ጨንፈር ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ሙሉጌታ ሓጎስ ንኤሪና ኣብ ዝሃቦ ሓበሬታ፣ ብደረጃ ዞባ ንልምዓት ኣሕምልትን ፍረታትን ካብ ዝተዓደለ 12,000 ሄክታር፣ እቲ ዝበዝሐ ኣብ ወሰናስን ሩባታት ጋሽ ባርካን ሰቲትን ከም ዝኾነ፣ መብዛሕትኦም ድማ ቅልጡፍ ፍርያት ዝህቡን ፍግረ መሬት ዘይከላኸሉን ኣሕምልቲ ጥራይ ስለ ዝኾኑ ንሓደጋታት ዝተቓልዑ ምዃኖም ገሊጹ። ተኣኻኺቡ ክትሪኦ ከለኻ፣ እቲ ዓበይቲ ግራብ ዓርኮብኮባይ እዩ ብብዝሒ ኣብ እዛ ሩባን ባርካን፣ ኣብ በዓል ተከዘ ኸኣ ካልእ መበቆላውያን ዝኾኑ ከም በዓል ዓላ፣ ዓበይቲ ግራብ ከም በዓል ገረድ ኣለዉ። ሕጂ ንሳቶም እናተቆረጹ ስለ እቲ ጀርዲን ዝግበር ዘሎ፣ እዚ እዩ ናብ ዕንወት ይጋለጽ ኣሎ ማለት፣ ብሰራውሩ ብፍላይ ዓርኮብኮባይ እንድሕር ርኢኻ ይኾንካስ ጠሚሩ እዩ ዝሕዝ ነቲ መሬት። ሕጂ እዚ ተቆሪጹ ካልእ ክትከል ከሎ፣ ብፍላይ ኣሕምልቲ ማለት እዩ። ካልእ ፍረታት ዓበይቲ ከም በዓል ማንጉስ፣ ኣራንሺ እንተዝትከል እኮ ዝሓሸ ነይሩ። ሕጂ ሓረስታይና ኣብዚ ቁሩብ ደኺሙ እዩ ዘሎ። ምኽንያቱ እቲ ውዑይ መኽሰብ ጥራሕ ዝጽበ ኮይኑ፣ ማለት ኣሕምልቲ ተኺልካ ብ3 ወርሒ እቶት ኮይኑ፣ ግን ዓበይቲ ግራብ እንድሕር ደኣ ተኺልካ፣ ኣነ ሕጂ ከም ምኽሪ ክብሎ ዝደሊ እንታይ እዩ? ዓበይቲ ኣግራብ እንድሕር ደኣ ተኺልካ፣ ኣብ እግሩ እግሩ እውን ኣሕምልቲ ክትገብር ትኽእል ኢኻ፣ ክሳብ እቲ ዘርክበልካ። ካብ 5 ዓመት ንደሓር እንድዩ እቶት ክህበካ ዝጅምር ናይ ዓበይቲ ግራብ። ዓበይቲ ግራብ ተኺልካ፣ ስጋብ 5 ዓመት ካብ እግሩ እግሩ ኣሕምልቲ እንዳገበርካ፣ እቲ ክትረኽቦ ትኽእል መኽሰብ እንዳረኸብካ ክትቅጽል ትኽእል ኢኻ። ደሓር ዓበይቲ ግራብ ምስ ዓበዩ ግን፣ ዋላ ሓንቲ ብዙሕ ከማን ወጻእታት ኣየድልዮምን። እቲ መኽሰብ ዝሓሸ እዩ። ነቲ ኣከባቢ ይኹን ነቲ መሬት ከኣኒ ዝሓሸ ይኸውን ኣሎ ማለት እዩ። ኣቶ ሙሉጌታ ኣስዒቡ፣ ኣብ መስኖኣዊ ልምዓት ዝነጥፉ ሓረስቶት እቲ ዞባ ብቐረባን ብዘይሃልክን ማይ ንምርካብ ብዝብል ዕላማ ኣብ ገማግም ሩባታት ንዝነበሩ ካብ ፍግረ መሬት ዝከላኸሉ ዓበይቲ ኣግራብ ከብርሱ ምጽንሖም፣ እዚ ኣብ ግዜ ብርቱዕ ክራማት ዘጋጥም ዘሎ ዕንወት ጀራዲንን ምስፍሕፋሕ ፍግረ መሬትን ድማ ሳዕቤን ናቱ ምዃኑ ኣብሪሆም። ልምዓት ኣሕምልቲ ካብ ወሰናስን ሩባታት ክፍንተት፣ ሓረስቶት ድማ ኣብቲ ወሰናስን ከም ማንጉስ ዝኣመሰሉ ዓበይትን ኣገደስትን ናይ ፍረ ኣግራብ ብምትካል ነቲ ኩነታት ንምምሕያሽ ክጽዕሩ ዘዘኻኸረ ኣቶ ሙሉጌታ፣ ንዝካየድ ናይ ምግራብ ንጥፈታት ዘድሊ ዓይነታት ፈልሲ ክቕረብ ምዃኑ ኣብሪሆም። እታ ምልማዕሲ ኩሉ ግዜ ካብ ደንደስ ሩባስ ርሒቕካ ክትከውን ክትክእል ኣለዋ። ንምንታይ ኢና ከምኡ ንብል ዘለና? ንቐጻሊ፣ ንሕጂ ጥራሕ ኣይኮንናን እኮ ክንርኢ ዘለና፣ ንቐጻሊ ወለዶ እቲ ኣከባቢ ብመሰረቱ እንዳር ደኣኒ እቲ መሬት ተባሕጒጉ ከይዱሲ ክትመልሶ እውን ኣይትኽእልን ኢኻ። ምኽንያቱ ሓንቲ መሬት ዝኾነት ቀጸላ ንክትመጽእ ሚልዮናት ዓመታት እዩ ዘድልያ። ስለዚ ሓንሳእ እንድሕር ተባሕጒጉ ከይዱ ክምለስ ስለ ዘይክእል፣ ኩሉ ግዜ ሓረስቶት ብዝተኻእሎም መጠን ካብቲ ሩባ ርሒቖም ከልምዑ ከም ዘለዎም። ምናልባት ግዝያዊ ፍታሕ ክኸውን ዝኽእል ንብሎ ኣግራብ እውን ክተኽሉ ኣለዎም ሓረስቶት። ዓበይቲ ኣግራብ ከም በዓል ማንጉስ፣ ከም በዓል ኣራንሺ፣ እዚ ዓበይቲ ኣግራብ ብፍላይ ማንጉስ ዓቢ ገረብ እዩ ዝኸውን፣ ኣብ ገምገም ሩባ እውን ጽቡቕ እዩ ዝኸውን። እዚ እውን ከም መተካእታ ክግበር ክኽእል ኣለዎ። ኣብ ዝሓለፈ ቅንያት ኣብ ዝተፈላለየ ከባቢታት ዞባ ጋሽ ባርካ ዝወቕዐ ብርቱዕ ዝናብ ዝጠንቁ ወሓይዝ ኣብ ንኡስ ዞባ ድገ ልዕሊ 200 ሄክታር፣ ኣብ ንኡስ ዞባ ሻምብቆ ልዕሊ 120 ሄክታር፣ ኣብ ንኡስ ዞባ ላዕላይ ጋሽ 75 ሄክታር፣ ኣብ ንኡስ ዞባ ኣቑርደት ድማ ልዕሊ 140 ሄክታር ኣብ ወሰናስን ሩባታት ዝተደኮነ ጀራዲን ምስ ትሕዝትኡን ንብረቱን ከም ዝደምሰሰ ወኪላት ኤሪና ንዝምልከቶ ኣብያተ ጽሕፈት ብምጥቃስ ኣፍሊጦም። ኣብ ንኡስ ዞባ ሰንዓፈ ነበርቲ ምምሕዳር ከባቢ ጎሎ ኣብ ምስራሕ ዛላታትን ከትርታትን ከምኡ እውን ንምጽጋን ብውሕጅ ዝተበላሸወ መስመር መጓዓዝያ ዘተኮረ ወፈራ የካይዱ ኣለዉ። እቲ ብኮማዊ ውዳበታትን ተሳትፎ ሓይልታት ምክልኻልን ዝዕመም ዘሎ መስርሕ ጽገና፣ ካብ ሰንዓፈ ናብ ጎሎ ዝኣቱ ናይ ሓመድ ጽርግያ ምግፋሕን ምምድማድን የጠቓልል። ተሳተፍቲ ኣብ ዝሃብዎ ርእይቶ፣ ምጽጋን ናይቲ ጽርግያ ኪኖቲ ኣብ መዓልታዊ መነባብሮን ዝፈጥሮ መስተርሆ፣ ኣብ ምዕባለ እተን ዓድታት እውን እወታዊ ተራ ስለ ዘለዎ፣ ብዝሓየለ ውዳበታት ከም ዝቕጽልዎ ኣረጋጊጾም። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ኣፍዓበትን ሽዕብን ኣብ ምዕቃብ ማይን ሓመድን ከምኡውን ምጽጋን ብውሕጅ ዝተባሕጎገ ትሕተ ቅርጺ ዘተኮረ ወፈራዊ ንጥፈታት ይካየድ ኣሎ። በዚ መሰረት ኣብ ንኡስ ዞባ ኣፍዓበት ምስራሕን ምጽጋንን ዛላታት፣ ከትርታት፣ መእለዪ ወሓይዝ ከምኡ እውን መስመራት መጓዓዝያ ዘጠቓለለ ዕዮ ይሰላሰል ከም ዘሎ ወኪል ኤሪና ሓቢሩ። ኣብ ንኡስ ዞባ ሽዕብ ድማ ነበርቲ ምምሕዳራት ከባቢ ሰሜንን ደቡብን መንሽብ ካብ 10 ነሓሰ ጀሚሮም ተመሳሳሊ ስራሕ ይዓሙ ከም ዘለዉ ተፈሊጡ ኣሎ። ማዕከን መኸተ ኮቪድ-19 ንምስሳን ከምኡ እውን ደቂ ስውኣት ንምሕብሓብን ገንዘባዊ ወፈያታት ከም ተገብረ ካብ ሚኒስትሪ ጥዕናን ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ ኣነጺሩ። ንዝተዋህደ ዜናዊ ጸብጻብ ገረመስቀል ገረዝጊሄር። ማዕከን መኸተ ኮቪድ-19 ንምስሳን ከምኡ እውን ደቂ ስውኣት ንምሕብሓብ ገንዘባዊ ወፈያታት ከም ዝተገብረ ካብ ሚኒስትሪ ጥዕናን ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ ኣነጺሩ። ብመሰረት ሓበሬታ፣ ኤርትራውያን ነበርቲ ኡጋንዳ ኣብ ካልኣይ ዙርያ ወፈያታት ንመኸተ ለበዳ ኮሮና ቫይረስ 20,000 ዶላር ብምልጋስ፣ ንጠቕላላ ወፈያታቶም ናብ 227,137 ዶላር ክብ ኣቢሎምዎ። ብተመሳሳሊ፣ ምምሕዳር ወድኢሉ ንኡስ ዞባ ሽዕብ 10,466 ናቕፋ፣ ማሕበር በዓለ ማርያም ቅዱስ ጊዮርጊስ ደቂ ዓዲ መንጎቲ ተቐማጦ ኣስመራ 5,000 ናቕፋ፣ ትካል ፓን ኣፍሪካ ትሬዲንግ 5,000 ናቕፋ፣ መማህራን መዋእለ ህጻናት ዕዳጋ ዓርቢ 4,378 ናቕፋ፣ ትካል ምምጻእን ምልኣኽን ተስፋጽዮን መዝገበ 3,000 ናቕፋ፣ ማሕበር ቅዱስ ሚካኤል ዓራቱ ንኡስ ዞባ ደቀምሓረ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ቅድስቲ ማርያም መነኩሴቶ 1,500 ናቕፋ፣ ከምኡውን ትካል ስርሓት ወርቅን ብሩርን ኣልማዝ ተስፋ ገብርኤል 1,500 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይራ። ብዘይካዚ፣ ትካል ኣለኒ ፈርኒቸር፣ ማሕበር ምትሕግጋዝ በዓል እዝግሄር ዓዲ ሃርፊ፣ ዓዲ ፍንዕ፣ ድኳን ተኽለማርያም በርሀ፣ ቡቲክ ሓይለኣብ ተስፋይ፣ መሸጣ ጫማ ፍስሃየ ዮሃንስ፣ ኣሕዋት ስፔር ፓርትስን መሸጣ ጫማ ደባስ ገብረትንሳኤን ነፍሲ ወከፎም 1,000 ናቕፋ ኣበርኪቶም ኣለዉ። ብኻልእ ወገን ድማ ኣቶ ረዘነ ጸጋ ዝተባህለ ዜጋ ካብ ሽያጠ ዕርዲ ኣልቦ ቃልሲ ዘርእስታ መጽሓፉ ዝተረኽበ 32,000 ናቕፋ ንመናበይ ደቂ ስውኣት ከም ዘወፈየ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። ምስ ዜናዊ መሰናዶ ኤር ቲቪ ኢኹም ዘለኹም ክቡራት ተኸታተልቲ። ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜናታትና ቀጸለ እዩ። ዜና ወጻኢ። ቱርኪ ኣብ ምብራቓዊ ሸነኽ ማእከላይ ባሕሪ ተካይዶ ዘላ ዕደና ባህርያዊ ጋዝ ከተቋርጾ ካብ ኤውሮጳዊ ሕብረት ንዘቕረበላ ጻውዒት ነጺጋቶ። ኤውሮጳዊ ሕብረት እቲ ዕደናዊ ንጥፈታት ኣብቲ ከባቢ ጸጥታዊ ቅልውላው ዘስዕብ ምዃኑ ብምጥቃስ፣ ቱርኪ እንተዘይቋሪጻቶ ኣብ ልዕሊኣ ስጉምቲ ክውሰድ ከም ዝኽእል ኣብ ዝሓለፈ ቀረባ መዓልታት ኣጠንቂቑ እዩ። ይኹን እምበር፣ ፕረዚደንት ቱርኪ ጣይብ ኤርዶጋን ሃገሩ ዕደናዊ ንጥፈታት ተካይደሉ ዘላ ክፋል ማእከላይ ባሕሪ ልኡላዊ ግዝኣታ ምዃኑ ብምጥቃስ፣ ተጠቃሚት ጸጋታታ ክትከውን ዝዓግታ ከም ዘየለ ብ19 ነሓሰ ኣፍሊጡ። ቱርኪ በቲ ጉዳይ ብፍላይ ምስ ግሪኽ ኣብ ምትፍናን ኣትያ ከም ዘላ ዝፍለጥ ኮይኑ፣ እቲ ኩነታት ኣብ ሓጺር እዋን ሰላማዊ መዓልቦ ምስ ዘይረክብ፣ ኩነታት ምብራቓዊ ማእከላይ ባሕሪ ካልእ ኣንፈት ከይሕዝ ተንተንቲ ስግኣቶም ይገልጹ። ንንጥፈታት ቱርኪ ኢዳ ኣጣሚራ ከም ዘይትዕዘቦ ትገልጽ ፈረንሳ፣ ኣብ ዝሓለፈ ቀረባ ግዜ ምስ ግሪኽ ሓበራዊ ልምምድ ሓይሊ ባሕሪ ከም ዘካየደት ዝሕብሩ ጸብጻባት፣ ነቲ ስጉምቲ ታህዲድ ክትብል ዝገለጸቶ ቱርኪ ብትሪ ከም እተቓወመቶ ይፍለጥ። ሓያላን ሃገራት ጸጋታት ብሓፈሻ ባህርያዊ ጋዝን ነዳድን ማእከላይ ባሕሪ ድማ ብፍላይ ንምምዝማዝ ዘካየዶ ዘለዋ ምሽብሻብ፣ ንጸጥታ እቲ ከባቢ ኣብ ሓደጋ ከእትዎ ከም ዝኽእል ብኣግኡ ክእመት ጸኒሑ እዩ። ኤውሮጳዊ ሕብረት ንውጽኢት ፕረዚደንታዊ ምርጫ ቤላሩስ ነጺግዎ። እቲ ሕብረት ነቲ ብ9 ነሓሰ ዝተኻየደን ፕረዚደንት ኣሌክሳንደር ሉካሼንኮ ብዓብላሊ ድምጺ ከም ዝተዓወተሉ ዝተገልጸ ምርጫ ዘይርትዓውን ዘይፍትሓውን ክብል እዩ ገሊጽዎ። ድሕርቲ ምርጫ ብዝተወልዐ ህዝባዊ ናዕቢ ኣብታ ሃገር ፖለቲካዊ ቅልውላው ተፈጢሩ ከም ዘሎ ጸብጻባት የረድኡ። ኤውሮጳዊ ሕብረት በቲ ተኸሲቱ ዘሎ ናዕቢ ኣብ ልዕሊ ዝተወሰኑ ሰብ መዚ እታ ሃገር እገዳ ከጽድቕ ከም ዝኽእል ኣጠንቂቑ ኣሎ። ይኹን እምበር፣ ፕረዚደንት ኣሌክሳንደር ሉካሼንኮ ኣብቲ ምርጫ ምድንጋር ከም ዘይነበረ ብምጥቃስ፣ ነቲ ካብ ኤውሮጳዊ ሕብረት ዝመጾ ዘሎ ክሲ ነጺግዎ ኣሎ። ሩስያ ብወገና፣ ግዳማውያን ሓይልታት ነቲ ኣብ ቤላሩስ ተፈጢሩ ዘሎ ኩነታት ከም ምኽንያት ተጠቒሞም ምትእትታው ክገብሩ ይፍትኑ ከም ዘለዉ ብምውቃስ፣ እቲ ጉዳይ ናይ ደገ ምትእትታው ከም ዘየድልዮ ኣፍሊጣ። እዚ ኣብ ቤላሩስ ተፈጢሩ ዘሎ ናይ ድሕረ ምርጫ ህዝባዊ ናዕቢ፣ ኢድ ግዳማውያን ሓይልታት ከይሃለዎ ከም ዘይተርፍ ተንተንቲ ፖለቲካ ስግኣቶም ይገልጹ። ኢራን ብውሽጣዊ ዓቕማ ሓደስቲ ሚሳይላት ከም ዘማዕበለት ኣፍሊጣ። ብመሰረት ሓበሬታ ማዕከናት ዜና፣ እታ ሃገር 1400 ኪሎ ሜትር ርሒቑ ንዘሎ ዒላማ ብልክዕ ክሃርም ከም ዝኽእል ዝተገልጸ ባላስቲክ ሚሳይል ከም ዘማዕበለት ተፈሊጡ። እዚ ዝተራቐቐ ኣጽዋር ወተሃደራዊ ዓቕሚ ኢራን ኣብ ምምዕባል እወታዊ ተራ ከም ዝህልዎ ላዕለዎት ኣዘዝቲ ምክልኻል እታ ሃገር ሓቢሮም። እዚ ከምዚ ኢሉ እንከሎ፣ ኢራን ልዕሊ 1000 ኪሎ ሜትር ንዝረሓቐ ዒላማ ናይ ምውቃዕ ዓቕሚ ከም ዘለዎ ዝጠቐሰቶ ክሩዝ ሚሳይል ከም ዘማዕበለት ገሊጻ። ምምዕባል እዚ ዘመናዊ ኣጽዋር፣ ኢራን ኣብ ወተሃደራዊ መዳይ በጺሓቶ ንዘላ ገስጋስ ዘነጽር ምዃኑ ፕረዚደንት ሓሰን ሩሓኒ ሎሚ 20 ነሓሰ ኣብ ዝሃቦ መግለጺ ኣፍሊጡ። እዚ ከምዚ ኢሉ እንከሎ፣ ኢራን ኣብ ምምዕባል ኣጽዋር ተመዝግቦ ከም ዘላ ትገልጾ ዘላ ምዕባለ፣ ሃገራት ምዕራብ ብዕቱብ ክከታተሎ ከም ዝኽእላ ይእመት። ኣሜሪካ ብጉዳይ ኒክሌሳዊ መደባት ኣብ ልዕሊ እታ ሃገር ተደጋጋሚ እገዳ ከም ዘጽደቐት ጸብጻባት ይጠቕሱ። ዕጡቕ ሽበራዊ ጉጅለ ቦኮ ሓራም ኣብ ሰሜናዊ ምብራቕ ናይጄርያ ብዝፈጸሞ መጥቃዕቲ ልዕሊ 100 ሰላማውያን ሰባት ጅሆ ብምሓዙ ኣብቲ ከባቢ ጸጥታዊ ወጥሪ ከም ተፈጥረ ተሓቢሩ። ብመሰረት መግለጺ ሰብ መዚ ጸጥታ ናይጄርያ፣ ብ22 ዓበይቲ መኻይን ዝመጹ ኣባላት ሽበራዊ ሓይሊ ኣብ ዞባ ቦርኖ ንእትርከብ ከተማ ኩካዋ ከም እተቖጻጸርዋ ኣረዲኡ። ብዝተኻየደ ምልውዋጥ ተኹሲ ሓያሎ ኣባላት ሰራዊትን ሰላማውያን ሰባት ከም እተቐትሉን ከም ዝቖሰሉን ዝሓበሩ ኣዘዝቲ ሰራዊት ናይጄርያ፣ ነታ ከተማ ንምምላስን ኣብቲ ዞባ ጸጥታ ንምስፋንን ሰፊሕ ወተሃደራዊ ወፍሪ ተበጊሱ ከም ዘሎ ሓቢሮም። ኣብ ናይጄርያ ብሓፈሻ፣ ሰሜናዊ ምብራቕ እታ ሃገር ድማ ብፍላይ፣ ሽበራዊ ጉጅለ ቦኮ ሓራም ዘካየዶ መጥቃዕታት ብልዑል መጠን ዛይዱ ከም ዝርከብ ዝሕብሩ ጸብጻባት፣ ብሰንኩ ጸጥታ እቲ ከባቢ ብልዑል መጠን ከም ዘንቆልቆለ የረድኡ። ናይ መወዳእታ ዜና። መንግስቲ ቻይና ኣብ ርእሰ ምምሕዳር ሆንግ ኮንግ ንዘተኣታተዎ ሓድሽ ጸጥታዊ ሕጋጋት ዘለዎ ተቓውሞ ንምግላጽ መንግስቲ ኣሜሪካ ምስታ ርእሰ ምምሕዳር ዝጸንሖ ሰለስተ ስምምዓት ናይ ምውንዛፍን ምስራዝን ስጉምቲ ከም ዝወሰደ ብ19 ነሓሰ ኣፍሊጡ። ቤት ጽሕፈት ጉዳያት ወጻኢ ኣሜሪካ ኣብ ዝሃቦ መግለጺ፣ እቲ ስጉምቲ ፕረዚደንት ትራምፕ ኣብ ዝሓለፈ ወርሒ ሓምለ ንሆንግ ኮንግ ዝግበር ዝነበረ ሓለፋታት ከኽትም ብዝሃቦ ትእዛዝ መሰረት ከም እተወስደ እዩ ሓቢሩ። እቲ ስጉምቲ ብዝተወስደሉ ሰለስተ ስምምዓት፣ ምርኻብ ብገበን ዝሕተቱ ዜጋታት፣ ምርኻብ ብዝፈጸሞ ገበን ዝተፈርዱ ዜጋታት፣ ከምኡ እውን ሕድገታት ቀረጽ ካብ ሃገራዊ ምንቅስቓስ ንግዳውያን መራኽብ ዝኽዕበት ኣታውን ከም ዘጠቓልል ቤት ጽሕፈት ጉዳያት ወጻኢ ኣሜሪካ ኣረዲኡ። ምምሕዳር ሆንግ ኮንግ ኣብ ዘውጽኦ መግለጺ፣ እቲ ብመንግስቲ ኣሜሪካ ንዝተወስደ ስጉምቲ ብምቅዋም፣ ብኣህጉራዊ ማሕበረሰብ ክኹነን ዝግብኦ ምዃኑ ኣፍሊጡ። መንግስቲ ቻይና ርእሰ ምምሕዳር ሆንግ ኮንግ ልኡላዊት ግዝኣታን ብሕጋጋት ሓንቲ ቻይና እትመሓደርን ምዃና ብምንጻር፣ ዘተኣታተዎ ናይ ጸጥታ ሕጊ ንኻልእ ሃገር ዘይጸሉን ዘይምልከትን ምዃኑ እዩ ኣነጺሩ። በዚ ድማ፣ እዚ ብመንግስቲ ኣሜሪካ ዝተወስደ ስጉምቲ፣ ነቲ ኣብ ቀራና መንገዲ ዝርከብ ዝምድና ኣሜሪካን ቻይናን መሊሱ ዘሻሕክር ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስዒቡ ዝቐርብ ዓለምና ምስ ኮሮና ከመይ ውዒላ ዘርእስቲ ይኸውን። መሳርሕተይ ዝኾኑ ጋዜጠኛታት ጴጥሮስ መንግስ ከምኡ ድማ ልዋም ተኽለ ተዳልዮም ኣለዉ። ስለ ምክትታልኩም ኣዝየ ዘመስግን። ብወገነይ ሰላም።